ሰላም መርበብ ሓበሬታ ንሰላምን ንስኒትን። بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም ኢንሻኣላህ ደሓን ክትህልዉ በዓል ምሉእ ተስፋ እየ። ቀጺለ ድማ ትሕዝቶና ብዛዕባ ጀና፣ ረቢ ስብሓነ ወተዓላ ስፍራናን ስፍራትኩም ኣብኡ ይግበረና። ስፍራናን ስፍራኹምን ናብኡ ይግበረና። ያዕኒ ምን ኣህሊ ጀና ይግበረና። ኣሚን። ብዛዕባ ናይ ምርየት ናይ ጀና ከመይ ይኸውን? ወይ ከዓ ገዛውቲ ናይ ጀናታት ብኸመይ እዩ ተሰሪሑ ወይ ዝስራሕ? عن أنس رضي الله تعالى عنه أن النبي صلى الله عليه وسلم عرج به إلى السماء، قال: ثم انطلق حتى أتى بي السدرة المنتهى. ያዕኒ ምስ ጅብሪል እንከለዉ ሰይድና መሓመድ ሰለላሁ ዐለይሂ ወሰለም እንጠልቅ ኢሎሞ፣ እምበኣር ተበገስ። ሽዑ ኣብ ስድረት ልሙንተሃ ምስ በጽሑ፣ መጨረሽታ ዘሎ ቦታ ድሕሪ ሸውዓተ ሰማይ፣ فغشيها ألوان لا أدري ما هي፣ ብዙሕ ሕብርታት ርእየ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። ثم أدخلت الجنة፣ ብድሕሪኡ ጀና ኣትዮሙኒ። فإذا فيها جنابذة اللؤلؤ፣ جنابذة اللؤلؤ፣ جنابذ اللؤلؤ ቁባብ እዩ፣ ቁባብ። ቁባ፣ እንድዒ ብትግርኛ እንታይ ከም ዝበሃል፣ ላኪን ቁባ ኩላህና እስላም ንፈልጦ ኢና። ኣብዚ ሕጂ ቂባብ ናይ መሳጊድ ምሽ ኣሎ፣ ከምኡ ዓይነት እዩ ዝመስል። እዚ ክብ ዝበለ ከቢብ ነገር ቁባ። جنابذ اللؤلؤ፣ እዚ ቁባብ እዚ ብሉእሉእ ተሰርሐ ማለት እዩ። وإذا ترابها المسك، وإذا ترابها المسك። ስለዚ ሕጂ ካብዚ ሓዲስ እዚ እንታይ ንጥቀም? እንጀና እቲ ሓመድ ናታ ምስክ እዩ። ምስክ፣ ሱብሓነላህ። ምስክ ከዓ እቲ ዝበለጸ ጨና፣ እቲ ዝበለጸ ዕጡር ዝጥቀምሉ ደቂ ሃፋትም ብዘበን ሰይድና መሓመድ ሰለላሁ ዐለይሂ ወሰለም ክሳዕ ሎሚ እውን ምስክ ክበሃል እንከሎ እቲ ዝበለጸ፣ ዝለዓለ ጨና ኮይኑ ይርከብ። ጠብዓን ክቡራት ሰማዕትና፣ ብዛዕባ ናይ ጀና ኣስማት እዩ ዝመሳሰል እምበር ምስ ኣዱንያ እቲ ዓይነቱ ፍሉይ እዩ። ዓይነት ናይ ምስክ ሕጂ ኣብ ኣዱንያ ክትሪኦ ከለኻ፣ ኣብ ኣኽራ ዘሎ ድማ ነንበይኑ እዩ። ንሽም ምስክ ምስክ ይበሃል፣ ላኪን ንዓይነት ሓደ ኣይኮነን። ላነ ሰይድና መሓመድ ሰለላሁ ዐለይሂ ወሰለም ኢሎሙና፣ ما لا عين رأت، يعني في الجنة ما لا عين رأت ولا أذن سمعت ولا خطر على قلب بشر። ኢዘን ምስክ ናይ ጀና፣ ምስክ ናይ ኣዱንያ ሓደ እዩ ክንብል ኣይንኽእልን ኢና። ላኪን እንታይ ይርድኣና? ብጣዕሚ ጥዑም ከም ምዃኑ። እምበኣር ሕጂ እዚ እንተ ደኣ ኮይኑ መሬት ናይ ጀና፣ ብዝኸድካዮ ቦታ ጥዑም ጨና ክትጨኑ ኢኻ ማለት እዩ። እቲ ሓመድ ንገዛእ ርእሱ እንድሕር ደኣ ምስክ ተኾይኑ፣ ጥዑም ጨና ትጨኑ ኣለኻ ማለት እዩ። ስለዚ እዚ ብጣዕሚ እቲ ዝለዓለ ዝዓበየ ኒዕማ እዩ ካብ ረቢ ስብሓነሁ ወተዓላ። ዓቢ ኒዕማ ኮይኑ ይርከብ። ዝለዓለ እኳ ኣይንብልን፣ ዝለዓለ ኒዕማ ንረቢ ምርኣይ እዩ ስብሓነሁ ወተዓላ። ላኪን ዓቢ ኒዕማ ኮይኑ ይርከብ ማለት እዩ። ከምኡ እውን عن أبي هريرة رضي الله تعالى عنه قال: قلنا يا رسول الله، الجنة ما بناؤها؟ قال: لبنة من فضة ولبنة من ذهب وملاطها المسك الأذفر وحصباؤها اللؤلؤ والياقوت وتربتها الزعفران، من دخلها ينعم ولا يبأس ويخلد ولا يموت، لا تبلى ثيابهم ولا يفنى شبابهم. أخرجه الترمذي والدارمي. يا سلام! ኣብዚ ሓዲስ ድማ ሰይድና መሓመድ ሰለላሁ ዐለይሂ ወሰለም ይነግሩና፣ ምስ ሓተቶም በዓል ኣቡ ሁረይራ ሓተትዎም፣ الجنة ما بناؤها፣ እቲ ገዛውቲ ኣብ ጀና ዝስራሕሲ፣ ገዛውቲ ይኹን ኣስዋቓት ይኹን ዝኾነ ይኹን ብኸመይ እዩ ዝስራሕ? በየናይ መሳርሕቲ እዩ ዝስራሕ? ኢሎም ምስ ሓተትዎም፣ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ لبنة من ذهب، لبنة من فضة፣ ብሩር፣ ፊዳ ብሩር እዩ። ያዕኒ ሓንቲ ጡብ ብሩር፣ ሓንቲ ጡብ ከዓኒ ወርቂ፣ ወቲ ከም ጭቃ ኮይኑ ወይ ሲሚንቶ ኮይኑ መላገቢ ኣብ መንጎ ክልተ ጡብ ዝርከብ ከኣ፣ እሱ ከኣ ኢሎም ሰይድና መሓመድ፣ ملاطها المسك الأذفر። ምስክ ኣዝፈር ክበሃል ከሎ፣ እቲ ዝበለጸ ዝያዳ ጥዑም ጨና ዘለዎ ማለት እዩ። ምስክ ኣዝፈር፣ እቲ ዝያዳ ጥዑም ጨና ዘለዎ ማለት እዩ። ብዝያዳ ፉሕ ይብል። ክትፀንኦ ከለኻ ብዝያዳ ፉሕ ይብል። በዓል ሕጂ እቲ ገዛውቲ ናይ ጀና ቁሱር ይኹን፣ ጠብዓን ኩሉ ገዛውቲ ናይ ጀና ቁሱር እዩ፣ ቁሱር እዩ። ላኪን ቁሱር ኣሎ፣ ወክያም ድማ ኣሎ፣ ወቂባብ ከ ኣሎ። እዚታት ኩሉ ኣብ ጀና ረቢ ስብሓን ወተዓላ ምን ኣህሊሃ ይግበረና፣ ኣሚን። ብርቕሪቕ ኢኻ ትርኢ። ኩሉ ቦታ ክትከይድ ከለኻ ጀና ብጀካ ኼር፣ ብጀካ ብርቕሪቕ መስ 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 ምስ በለ። ኣኑቲ ክትኽየሎም ከለኻ ትግረም ኢኻ። ሓንቲ ጡብ ወርቂ፣ ሓንቲ ጡብ ብሩር፣ ኣብ ማእከሎም ዘሎ ከዓኒ ምስክ፣ ጭቃ ጌርካ እዚ ከም ሽሚንቶ ኮይኑ ዓይነት ማለት እዩ ዝርከብ። ከምኡ እዩ ሕጂ። እዚ ኩሉ እዚ ረቢ ስብሓን ወተዓላ ከምዚ ገይሩ ንኣህል ጀና ክቕርቡሎም ከሎ ብጣዕሚ የተሃራርፈካ ማለት እዩ። ስለዚ ኢሎም ሰይድና መሐመድ፣ ወሓስባኡሃ፣ ሓስባ እዚ ከም ሑፃ ዓይነት ማለት እዩ። ወሓስባኡሃ ሉእሉኡ ወልያቁት። ተመልከት፣ ሉእሉ ወልያቁት ኣብ ኣዱንያ፣ ያዕኒ፣ ብጣዕሚ ክቡር እዩ፣ ብጣዕሚ ዓብይ ሃፍቲ እዩ። ሉእሉ ሙርጃን ዝረኸበ ዓብይ ሃፍቲ ረኺቡ ማለት እዩ። የውም ኣልቅያማ እዚ ምሁእ ገይሮም እዮም ዝሰርሕዎ ንገዛውቲ። ወቱርበቱሃ ዛዕፈራን። ቀዳማይ ሓዲስ ቱርበቱሃ ኣልምስክ ኢልና፣ ሕጂ ከዓ ኣዛዕፈራን። እምበኣር እቲ ቱርባ ገሊኡ ምስክ ኣሎ፣ ገሊኡ ድማ ዛዕፈራን ኣሎ ማለት እዩ። ኣብ ገለገለ ቦታ ዛዕፈራን ትረክብ፣ ኣብ ገለገለ ቦታ ከዓኒ ምስክ ትረክብ። ዛዕፈራን ከዓ ጥዑም ሕብሪ የርእየካ፣ ጽቡቕ ሕብሪ የርእየካ። ወጨና የብሉን፣ ላኪን ከመይ ዝኣምሰለ ሕብሪ ብሪቕሪቕ ዝብል ወባህ ይብለካ ክትሪኦ ዛዕፈራን እዩ። እዋ። መን ደኸለሃ ላ የብኣስ፣ የንዓም ወላ የብኣስ ኣበዳ። ያዕኒ ዝኣተዋ ጀና እንተ ደኣ ኮይኑ ኩሉ ሻዕ ኣብ ንዒም እዩ ዘሎ። ብጣዕሚ ዝኾነ ሽግር ኣይጓነፎን እዩ። ወላ ብኡስ፣ ወላ ቅርሕንትና፣ ወላ ዝኾነ ጸበባ ኣይጓነፎን እዩ። ዩኸለድ ወላ የሙት፣ ንዘለኣለም እዩ ከዓኒ ጀና ዝኣተወ ንዘለኣለም እዩ። የውም ኣልቅያማ በሃል፣ ያ ኣህል ጀና ኹሉዱን ብላ መውት፣ ያ ኣህለ ናር ኹሉዱን ብላ መውት። መውት ድማ መጺኡ ከም በጊዕ ኮይኑ ረቢ ስብሓነ ወተዓላ ንሞት የምጽኦ፣ ኣብ መንጎ ጀናን ኣብ መንጎ ጀሃነምን ይሕረድ፣ ሞት ይጠፍእ ማለት እዩ። ረቢ ስብሓነ ወተዓላ ስፍራና ስፍራኹም ጀና ይግበሮ። ኣሚን። ከምኡ እውን ኢሎም ሰይድና መሐመድ ሰለላሁ ዐለይሂ ወሰለም፣ ላ ተብላ ثያቡሁም ወላ የፍና ሸባቡሁም። ክዳውንቲ ናይ ኣህሊ ጀና ድማ ክመጸና እንድዩ፣ ክንዘራረብ ኢና ብተፋሲል ናቱ። ላኪን እዚ ክዳውንቲ እዚ በፍጹም ኣይኣርግን እዩ። ክዳውንቲ ናይ ኣህሊ ጀና ኣይኣርግን እዩ። ወቲ ጉምዝና ናቶም ድማ በርዱ ኣይኣርግን እዩ። ላ የብላ ثያቡሁም ወላ የፍና ሸባቡሁም። ጠብዓን ኣነባብሮ ናይ ጀና የኽተልፍ ተማመን ከምዚ ናይ ኣነባብሮ ብዱንያ። ብዱንያ ዘለና ንሕና ረብል ዓለሚን ስብሓነ ወተዓላ ኸሊቕና ምእንትን ንረቢ ስብሓነ ወተዓላ ዒባዳ ጌርና ከምቲ ዝኣዘዘና ክንነብር። ወማ ኸለቅቱ ልጅነ ወልኢንስ ኢላ ሊያዕቡዱን። ምእንቲ ነዚ ዓብይ ዝኾነ ምኽኒት ረቢ ስብሓነ ወተዓላ ኸሊቕና። ስለዚ ኣዱንያ ዳር መመርያ እምበረ ዳር መቐር ኣይኮነትን። ፈክመጽእ ሓደ እዋን ግዜ ናብ ረቢ ስብሓነ ወተዓላ ንኸደሉ። ንኸደሉ መዓልቲ ድማ ረቢ ስብሓነ ወተዓላ ስፍራና ጀና ይግበሮ። ኣሚን። ወሑስነ ልኻትማ ረቢ ሃበና። ኣማ ጀና ተኣቲኻ፣ ጀና ኣነባብርኡ ኩሉ ሳዕ ንዘለኣለም እዩ። ስለዚ ካብ ኣዱንያ የኽተሊፍ እዩ፣ ይቀያየር እዩ። ወቲ ክዳንካ ኣይኣርግን እዩ፣ ወንስኻ እውን ኣይትኣርግን ኢኻ። ወቲ ብልዒ ትበልዖ፣ እቲ መስተ፣ እቲ ረሃፅ ካባኻ ዝወፅእ ኩሉ እዚታት ፍሉይ ነገር እዩ። ናም። ወዲእና ናይ መሬት፣ ወዲእና ናይ ገዛውቲ። እዚ ገዛውቲ ጥብዓን ብተፋሲሉ ክንዘራረብ ኢና። ኩሉ ወዲ ሰብ ገዛ ኣለዎ። ኩሉ ወዲ ሰብ የውም ኣልቅያማ ጀና ምስ ኣተወ፣ እቲ እስላማይ ገዝኡ ኣይጠፍኦን እዩ። ከምቲ በዱንያ ገዝኡ ትኽ ኢሉ ገዝኡ ዝኣቱ፣ ኣብ ኣኺራ ድማ ረቢ ስብሓነ ወተዓላ የውም ኣልቅያማ ሒሳብ ምስ ወደአ፣ ኣህለ ጀና ምስ ኣፍቀደሎም ንጀንኦም ንኽኣትዉ፣ ኩሉ እስላማይ ትኽ ኢሉ ገዝኡ ፈልጦ እዩ፣ ኣይጠፍኦን እዩ። እዚ እውን ክመጸና እዩ ምሳና። ከምኡ እውን ረቢ ስብሓነ ወተዓላ ከምቲ ኣህለ ጀና ገዛውቲ ዝኸለቐሎም፣ ኣህለ ናር እውን ገዛውቲ ኸሊቐሎም ኣብ ሓዊ ጀሃነም። ወኣብ ሓዊ ጀሃነም ገዛውቲ ክህሉ እንከሎ፣ ነፍሲ ወከፍ ድማ ኣብ ጀና ድማ ገዛውቲ ክህሉ እንከሎ፣ ወዲ ሰብ ሓደ ገዛ ረቢ ስብሓን ወተዓላ ይገብረሉ ኣብ ጀና፣ ወሓንቲ ገዛ ከዓ ገብረሉ ሓዊ፣ ኣብ ሓዊ ጀሃነም ድማኒ። ሕጂ እንተሰሊሑ ረቢ ስብሓን ወተዓላ ይብሎ፣ እዚ እዩ ቦታኻ ኣብ ሓዊ ጀሃነም ዝነበረ፣ ኣልሓምዱሊላህ ረቢ ኣድሒንካ ጀና ኣቲኻ። በኣር ገዛኻ ኣብ ጀና ተኣቱ፣ ናይቶም ካብ ኩፋር ድማ ገዛ ተሰሪሑሎም ተቐሪቡሎም ዝነበረ ከዓኒ፣ ብሰንኪ ካሕድን ብሰንኪ ማዕስያን ብሰንኪ ኩፍርን ረቢ ስብሓነ ወተዓላ ሓሪምዎም፣ ንህልካ ድማ ናቶም ገዛ ከዓ ትወሃብ ኣለኻ። ሊዛሊክ የውም ተጋቡን ይበሃል። ተጋቡን እዚ እዩ፣ ገዛኻ ወሲድካ ገዛ ናይ ካፊሪን ድማ ዝነበረ ከዓ ትወስድ ማለት እዩ። ወሃከዛ ከምኡ እውን ረቢ ስብሓነ ወተዓላ ገዛውቲ ጥራይ ገበረልናን ክያም ድማ ገይረልና። ክያም ከዓ ቴንዳታት እዩ። ቴንዳታት እንታይ ማለት እዩ? እንታይ ኣድልዎ ቴንዳታት? ሙሽ ገዛውቲ ናይ ጀና ቁሱር ኢኻ ትብልና ዘለኻ? እወ። ብተወሳኺ ድማ ክያም ኣለኩም። ኣብሽሩ ክቡራት ኣሕዋተይ፣ ክያም ይጽበየኩም ኣሎ ፊል ጀና። እንታይ ማለት እዩ ክያም? ክያም ቴንዳታት ኣብ ምንታይ ይኸውን? ኣብ ጥቓ ባሕሪ፣ ኣብ ጥቓ ሩባታት፣ ኣብ ማእከል በሳቲን፣ ኣብኡታት ረቢ ስብሓነ ወተዓላ ክያም ገይሩልኩም ምእንትን ኣጸቢቕኩም ክትሕጎሱ፣ ኣጸቢቕኩም ክትዛወሩ፣ ኣጸቢቕኩም ያኒ ሰዓዳ ክትረኽቡ ወመናፈሻ ንኽትረኽቡ። እወ፣ ረቢ ይብል፣ ሑሩን መቅሱራቱን ፊል ክያም። እዚ ክያም እዚ ሰይድና መሐመድ ሰለላሁ ዐለይሂ ወሰለም ኢሎም፣ إن للمؤمن في الجنة لخيمة من لؤلؤة واحدة مجوفة. እወ፣ من لؤلؤة واحدة مجوفة طولها 60 ميلا. للمؤمن فيها أهل يطوف عليهم المؤمن فلا يرى بعضهم بعضا. يا سلام. ኣብ ዝመጽእ ዘሎ ግዜ ክቡራት ሰማዕትና ኣጸቢቕና ኣስፊሕና ክንዛረብ ኢና ብዛዕባ ናይ ኼማ። ተኸተሉና ኢኹም። ረቢ ስብሓነ ወተዓላ ንዓና ንዓኻትኩም ኣህሊ ጀና ይግበረና። ኣሚን። ኣሰላሙ ዓለይኩም ወረሕመቱላሂ ወበረካቱ። ሰላም መርበብ ሓበሬታ ንሰላምን ንስኒትን።